أرست زينة 13.4 مليون كنتال زمناو دقعي عدقيت كم استفصم منستر حرشا فليتوم أبا كل تجراي بدقم لمعات تفاصيل حوي مريت نستود وحرستوس كم تهابو بيروح حرشان هفت تفاطرون التكل الجريزوم كاب زيناتي أب أمريكا 17 صعنة أوروبلان أب جزات ألاسكا كم استصورت حبيرون سلام طعنا بالله يزخوركم تملكتنا كمي تمسيو لك ساعات حدا خوين له نساعات ترالو زيناتات حزنا مزينا لنا زيناتات ندمرحكو حبيركم صنح دما انا ابراهيم فسام فلما بحصر زيناتات كجمر منستر دق انستيون محبراو غداين إرغوغي تسفاي مس امباسادر انجليز اب اثيوبيا دارن ويلش تزاتين ابزتن دما اب محبراون حلوان اب مسل دق انستيون معرنتن صوتام كمون ግርዛት ደቂ አንስትዮን ጾታ መስረት ዝገበረ መጥቃዕትን ምክልኻል ኣብ ዝከኣለሉ ኩነታት ትኹረት ገይረን ዶክተር ኤርጎጌ ተስፋዬ ኣብ ሕብረተሰብ ዘሎ ዝተዛብዐ ኣመለኻኽታም ሕፅረት ሓበሬታን ውስንነት ማዕርነት ጾታ ስርዓተ ጾታን ከይዓስል ከም ዝተገብረ ተዛሪበን እቲ ጸገም ንምፍታሕ ብሓባር ምስራሕ ከም ዘድሊ ምግላጸን እውን ሓበሬታ እቲ ሚኒስትር የመላኽት أمباسادر دارن ويلش بقدوم إنجليز مس إثيوبيا زلوا محزنات بزبلة المتنخارن أبستفر على عورتات بحوار كتسرح كم تدلن الرجاجي صوم 13.4 مليون كنتال زمناو الدقعي عدقيت كم استفصم منستر حرشا أفليتوم كابزي تي لعلي 4 مليون كنتال ناب وشت عدي كم زاتوون تجلس لهم منستر ديتا منستر حرشا دكتور صوفيا كاسا حب زمن مهرتي كل تشحن 10 شمونتن زتجبر عدقيت زمناو دقعي أميتن جازيت أو مجلت هيبان لهم نحرشا فلويت أمت بمهاب أبتي عودي زعجب وزيد كم استمزجبه حب مجلتين حبيرانين منجستي نتعودي كل حتايبو كاب صرحهم جديات حدا عدقي زمناو دقع مخان بمجلات أتي استعدى زمناو دقعي كاب ودب جبتي نبي تيبيا نايمتها وسرحتي بالعل كنتات يكايد كم زولين تزاريبا أبزي بجت عامت 24 مليون كنتال عدقيت نمفصام تلمي متحازن كساب حزي 13.4 مليون كنتال عدقيت كم استفصم مزرابا قلقالو زينا إثيوبيا يصبصبوهم أب كل التجراي بداغم لمعة تفاصيل زحوي كل تميتن 29 هكتار مريت نستودو حرستوت كم استوهوه بيرو حرشان هفت تفطرون اتي كل الجليز لهم مراحي جوجل تفاصيل لمعات اتي بيرو طعام قبر سلاسي كم زقلتوه ابتي كل بسبب سرحن تفطرون مقنيات استقود مريت بستو عدد سرحة عقاب حمد الماين مليسوم كحاوين مقبار انها تسرح يركب بزيد ما قدم بستفر عليو تفاصيلات ابستو قون سرحة عقاب حمد الماين كل تميتن 29 هكتار مريت بمحبر نستو دبو 298 حارستوت كوهاب كم استقبر امقليزوم زلمعو تفاصيلات كاب نخك سبن انساتن نصاب مقبار نحارستوت ايكونوميا وربحان موعال نسرح كم زخنم بمحبر حرستوت بقوامنت تربحتي كخونو حقاوي مرقاقصي بعلوانانت كارتا كوهاوم كم استقبره مقلاصوم قلقالو زينا إثيوبيا صبصيبوم كنتيبا ممحدار الدي سبب عدانش عبابي مس أمرارحا ازي كوماندون ايرولدن اب زخر عوض عدوى تزاتين وانا زازي ازي كوماندون ايرولدن ليتنال جنرال شوما عبدتام
ዝኽሪ ዓወት ዓድዋ ምንም ዓይነት ኣፈላላይ እንተሃለውን ኣብ ጉዳይ ሃገር ብሓባር ብምስላፍ ፈተናታት ናይ ምሕላፍ ኣብነታዊ ተግባር ኢሎም ከንቲባ ኣዳነች ኣበቤ ብግደአን ኣመራርሓን ሰራዊትን እዚ ኮማንዶን ኣየር ወለድን ንሃገር ዝኸፍልዎ ዘለው ክባር ዋጋ ኣመስጊነን እየን። ዝኽሪ ዓወት ዓድዋ ንዑለታ ሃገር ዝወዓሉ ጀጋኑ ቀዋሚ ዝኽሪ ከም ዝኾነ እውን ገሊፀን። ሕክምና ጸረ ጽግዕተኛ ሕማማት ክብ ምባል ከም ዝግባእ ተሓቢሩ። 10 ፎረም ቁፅፅር ሓደጋታት ጥዕና ሕብረተሰብ ኣብ ከተማ ሓዋሳ ይሳለጠሎም። እቲ ፎረም ዘይብዳህ ቁፅፅር ጥዕና ሕብረተሰብ ንሃገራዊ ድሕንነት ጥዕና ብዝብል መሪ ሓሳብ እዩ እናተኻየደ ዝርከብ። ኣብቲ ፎረም ሚኒስትር ዴኤታ ጥዕና ኣየለ ተሾመም፣ ዳይሬክተር ኢንስቲትዩት ጥዕና ሕብረተሰብ፣ መዳርግቲ ኣካላትን መሓዞት ትካላትን እናተሳተፉ ይርከቡ። ኣይተ ኣየለ ተሾመ ኣብቲ እዋን ብሓዱሽ ፖሊሲ ጥዕና ሃንደበታዊ ሓደጋታትን ለበዳታትን ናይ ምክልኻል ስራሕቲ ክጠናኸር ከም ዝግባእ ብምሕባር ባህሊ ሕክምና ጸረ ጽግዕተኛ ሕማማት ክዓቢ ከም ዝግብኦ ኣገንዚቦም። ዋና ዳይሬክተር ኢንስቲትዩት ጥዕና ሕብረተሰብ ኢትዮጵያ ዶክተር መሳይ ሃይሉ ብግዶም ኣብ ኢትዮጵያ ዘጋጥሙ ሃንደበታዊ ሓደጋታት ዝተዋደደ ስራሕ ብምስርሑ ምንካይ ከም ዝተኻለ ተዛሪቦም ብፍላይ ለበዳ ሕማም ዓሶ ንምክልኻል ብዝተሰርሐ ስራሕ 52.8 ሚእታዊ ምንካይ ከም ዝተኻለ ኣልዒሎም። Ethiopia is the mother of African independence. አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ማዕድ ዜና ብምክትታል ትርከቡ ዝኸበርኩም ተመልከቲ ሕዚ ድማ ብዝርዝርና ብዝሓዝናዮም ዜናታት ክሓልፍ። ኢትዮጵያ ንዓለም ለኸ ትካል ገንዘብ ካብ ዘጣየሹ ሃገራት ሓንቲ እያ። ዓለም ለኸ ትካል ገንዘብ ንኢትዮጵያ ዝገብሮ ደገፍ ካብ እዋን መሪሕነት ንጉሰ ነገስት ሃይለ ስላሴ ትሒዙ ይሳለጥ ዝጸንሐ እንትኸውን እቲ ደገፍ ንትግበራ ዝተማልአ ምምሕያሽ ቁጠባ ሃገር በቀል ተደሪኹ ብልዑል መጠን ወሰኽ ኣርእዩ እዩ። ርክብ ኢትዮጵያን ዓለም ለኸ ትካል ገንዘብን ኣብ ክሊ ዝተፈላለዩ እዋናት እንታይ ዓይነት ምስሊ ኣለዎ ንዝብል ጌታቸው ባልቻ ዳሲስወሎ መርሃ ሰላም መረሳ ድማ ከም ስዕብ ከቕርቦ እዩ። ዓለም ለኸ ትካል ገንዘብ IMF ቀንዲ ዕማሙ ልቓሕን ደገፍ ገንዘብን ብምግባር ኣብ ሃገራት ህዱእ ፋይናንሳዊ ኩነት ክህሊ ዝነጥፍ ትካል እዩ። ኣብ ትልሚ ምምዕባል ቁጠባ መንግስትታትን ኣብ ምምኻር ፋይናንሳዊ ዛዕባታትን ስራሕቲ ይሰርሕ። ቴክኒካውን መዕበይ ዓቕሚ ስልጠናታት ብምሃብ ሃገራት ግቡእ ፖሊሲ ፋይናንስ ከሰጉሙ ኣንፈት የነጽር እዩ። እዚ ዓለም ለኸ ትካል ብኣቆጻጽራ ጎርጎሮሳውያን 1944 ዓመተ ምህረት ትጣየሽ ተሎ ካብ 44 መስረቲ ሃገራት ኢትዮጵያ ሓንቲ እያ ነይራ። ርክብ ኢትዮጵያን ዓለም ለኸ ትካል ገንዘብ IMF ካብ እዋን ንጉሰ ነገስት ሃፀይ ሃይለ ስላሴ ትሒዙ ክሳዕ ንርከበሉ እዋን ዝዘለቀ እዩ። ኣብ ወርሒ ሐምለ 2016 ዓመተ ምህረት ኢትዮጵያ ናብ ትግበራ ዝተማልአ ምምሕያሽ ቁጠባ ማክሮ ምስጋራ ስዒቡ ዓለም ለኸ ትካል ገንዘብ ልዑል ሓገዝ ገንዘብ ገይሩላ እዩ። IMF ከኢትዮጵያ ጋር
በፕሮግራም መስራት የጀመረው በ1948 ነው በጃንሆይ ጊዜ ዓለም ለኸ ትካል ገንዘብ ምስ ኢትዮጵያ በመደብ መስርሕ ዝተጀመረ ኣብ 1948 ዓመተ ምህረት እዋን ንጉስ ኃይለ ሥላሴ እዩ ነዚ ስራሕ ይዓምም ዝጸንሐ ብኤርባስ እንዳመጸ ተዘይኮነስ ዳኮታ ዝበሃል ናይ ቀደም ነፋሪት እንዳተጠቀመ እዩ ብዙሕ መዓልታት ተጓዒዙ ምስ ንጉስ ኃይለ ሥላሴ ብዝነበረ መደብ ድሕሪ ብዙሕ ልዝብ ኣብ 1948 ዓመተ ምህረት ቅድሚ 70 ዓመታት ማለት እዩ ዝተረኸበ ዓቐን ገንዘብ $300,000 እዩ ነይሩ ኣብ ፈለማይ መደብ ኣብ እዋን ሶሻሊስታዊ ኢትዮጵያ ክልተ መደባት ነይረን ብዙሕ ሰብ ኣብዚ እዋን ከም ዘይነበረ ይግምት ሽዑ 11.8 ሚሊዮን ዶላር ምርካብ ተኻኢሉ እዩ ኣብ ግዜ ኢህወደግ ማሕበራዊ ምትዕርራይ PRDP ዝተባሃለ ነይሩ ትዝክርዎ ተኮይንኩም ሰብ ዝበሃል 3 መደባት ነይረምዎ በዚ ስርርዕ ኢህወደግ 88 ሚሊዮን ዶላር በዚ መደብ ኣኪቡ እዩ እንታይ ከተገበረ 58 ሚእታዊ ምንካይ ዋጋ ባይታ ትሒዙ 58 ሚእታዊ ምንካይ ዋጋ ባይታ ክትሕዝ ትገብር ተሎ ሽዑ ንከመሓየሽ ዕድል ተዝወሃብ ሕዚ ዘሎ ጸገም ይመጋጠመና ነይሩ ቅድሚ ሕዚ ተራእዩ ዘይፈልጥ ሓድሽ ፍጻመ ገይሮም ዝግንዘቡ ሰባት ዝቀደመ ሰነድ ዘይምፍታሾም ሕቶ ይዝኾነኒ መደባት ይትግበሩ እዮም ጸኒሖም ኣብ ክሊ ምሕደራ ንሕና ብፍሉይ ክትመት ዝሰርዕ ብቀዳምነት ሃገር በቀል መደብ ሪፎርም ስለ ዘለና ነዚ ክትቕበሉ ኣለኩም ዝብል መርገጺና እዩ ሃገራዊ ለውጢ 2010 ዓመተ ምህረት ሲዒቡ ኢትዮጵያ ብርክት ዝበሉ ምትዕራያት ቁጠባ ባይታ ዘትሕዘት እንትኾን ምስ ዓለም ለኸ ትካል ገንዘብ እተሳልጦ ትሕብብር እውን ብልዑል ዓቐን እቤት ኣርእዩ እዩ The IMF board approved a 4-year 3.4 billion extended credit facility arrangement for Ethiopia. ቦርድ ዓለም ለኸ ትካል ገንዘብ ብ4 ዓመት ዝስደድ ደገፍ 3.4 ቢልዮን ዶላር ኣጽዲቑ እዩ ካብዚ እቲ 1 ቢልዮን ዶላር ብቕልጡፍ ዝስደድ እዩ ኣብ ዝሓለፉ ዓመታት ዕብየት ኢትዮጵያ ርእዩ ዝነበረ ዋላ እንትኾነ ንቁጠባ ዝተፈላለዩ ጸገማት ይጸልይዎ ጸኒሖም እዮም ነዚ ጸገም ንምቕራፍ ዝሃገር ትግበራ ምምሕያሽ ሃገር በቀል ቁጠባ ተግቢራ እያ ነዚ ትግበራ ምምሕያሽ ደገፈ ዓለም ለኸ ትካል ገንዘብ ጠለብ ምዃኑ ጸሪሓ እያ ዓለም ለኸ ትካል ገንዘብ ንትግበራ ሙሉእ ምምሕያሽ ማክሮ ቁጠባ ኢትዮጵያ ዝገብሮ ናይ 3.4 ቢልዮን ዶላር ሓገዝ ክሳዕ ሕዚ ንዛ ሃገር ይገብሮም ካብ ዝጸንሐ ደገፋት እቲ ዝዓበየ እዩ ሀገሮች ኮታ አላቸው እኛ አይኤምኤፍ ውስጥ ሼርሆልደር ነን ሃገራት ብጽሒት ኣለዎም ንሕና ኣብ ዓለም ለኸ ትካል ገንዘብ ሰብ ብጽሒት ኢና لقاح محتاج النخل أبتي تكال بزلنا حقن بتصحيتي بزنبرة زي فتحة وسرع سرعة بر يتبع بعلت جزيف قطبايا وهاب الناس تحسب مثل حكاوي مجلسنا زتم عراري غنيلنا بزي كبرنا يخت فوليت ألب توهيل شمون تميتاوي بتصحيتنا هنا خنلك حزقالنا IMF أبد سلال ودب حبرات منجستات زركب جنزبه ودقف زلو أخو عمام زسال التكال انتقون وانا مغمتيو واشنطن DC أمريكايو تكالات مرخبت حفاش حيمانوت أب هنطة سلام عزوز قدا كم زلوان تقليصهم بمخانوين ولدو أب مناز العول حلافنت كم زلوان بمجنزب بتنقاقه كسرها كم زقبا منستر سلام عفليت لهم صاب تسفاي لما يسايو دهاب ياسين كتقربايا منستر سلامن بعد مز مرخبت حفاش إثيوبيا بحبار مستكالات مرخبت حفاش حيمانوت حلف تسرحن سب مويان أب كلي هنطة سلام أبا بيشوفتو زت الساليطام تكالات مرخبت حفاش ولدو بمهناز نهاجراو هنصات سلام حلفنتهم نهوازو منستر سلام صاوي تقريبو تولد كتوسده حاجر يوسدال تولد يمادان ጉዳይ የሁሉም የሃይማኖት ተቋማት ወለዶ ተወሲድና ሀገርና እንወስድ ማለት እዩ በመዃኑ ጉዳይ መድሓን ወለዶ እጃም ትካላት ሃይማኖት እዩ ዘርኢ ሰላም ንዘርእ ኣብ ወለዶ ብንዘርኦ መልእኽታት እዩ ንኻልኦት ዝቕበል ብፍቕሪ ዝነብር ሓድነት ዝቕበል ኣብ ውሽጢ ኣፈላላይ ብምክኣል ዝኣምን ጸገም እንትፍጠር ብዘተ ዝፈትሕ ወለዶ ንምፍጣር ትካላት ሃይማኖት መሰረት ዝገብሩ ሚድያታት ልዑል እጃም ኣለዎም ትካላት መራኸብቲ ሓፋሽ ሃይማኖት መንቀል ጎንፂ ከይኾና ብጥንቃቐ ክስራሕ ከም ዝግባውን ተመላኺቱ እውነት ለመናገር በኃላፊነት የሚሰሩ በሐቂ ንምዝራብ በኃላፊነት ዝሰርሑ ናብ ብዙሓት ሰባት ተበጻሕቲ ምዃኖም ፈሊጦም ተጠንቂቆም ዝሰርሑ ኣለው ከምኡውን ውልቃዊ መትከሎምን ስምዒቶምን ብምንጽብራቕ ሃገራዊ ኣተሓሳስባ ዘይብሎም ብንእስነት ስምዒት ኮይኖም ዝረኣዩ ነገራት ኣብ ሚድያ ይስተውዕሉ እዩ ክንዳየናይ ጥንቃቐ ክንገብር ከም ዝግባእ ክንሓስብ ኣለና ሰላም ህናጽ ሓሲብና ኩላትና ናትና ሃይማኖት ንምዕባይ እንትንሓስብ ሰላም ሃገር ከም ዘይዘርግ ሓላፍነት ክንወስድ ኣለና ልጅ ሰላም እንዲሆን የሚጠላ ሃይማኖት እስካሁን ድረስ ያላገኘው ደቅ ሰባት ሰላም ከሆኑ ዝጸልእ ሃይማኖት ክሳብ ሕዚ አይራእኹን
ብምዃኑ ቀንዲ መንቀሊ ትምህርትና ስለ ዝኾነ መሰረት ሰላም ዝገብሩ ትምህርታትን ግልጋሎታትን ክንህብ ኣለና እዚ ድማ ንዓርስናን ሃገርናን ጠቃሚ እዩ ሃገር እንትህሉ እዩ ትምህርቲ ሃይማኖት ነምህርን ከም ዜጋ ንንቀሳቀስን በትክክለኛው መንገድ ላይ መስራት አለበት ኣብ ትክክለኛ መንገዲ ክንሰርሕ ኣለና ሰላም ቀንዲ ነገር እዩ ሰላም ተዘይሃልዩ ዝኾነ ነገር አይህሉን ሃይማኖቱን ክትቀጽል አይትኽእልን ብምዃኑ ሰላም ቀንዲ ነገር እዩ እምነት ሐቅ እንዲዩ ስለዝኾነ በብእምነቱ እቲ ሐቅ ዝኾነ መንገዲ ምምሕልላፍ ይግባእ በዓልመዚ መራኸብቲ ሓፋሽ ኢትዮጵያ በሓላፍነት ኣብ ዘይሰርሓ ትካላት መራኸብቲ ሓፋሽ ሃይማኖት ስጉምቲ ከም ዝወስድ ኣፍሊጡ እዩ ኣብ ከተማ አዲስ አበባ ዝነብሩ ተወለድቲ ትግራይን ፈተውቲ ትግራይን ሰላማዊ ሰልፊ ኣሳሊጦም ውዕሊ ፕሪቶሪያ ንኽትግበርን ተመዛበልቲ ናብ መረበቶም ንክምለሱን ኣብ ምግባር መንግስቲ ኢዱ ንኽእትውን ሓቲቶም ኣለው ሙሉብርሃን ግርማይ ተወሳኺ ኣለዋ ቀዳማይ ሚኒስተር ፌደራል ዶክተር አብይ አሕመድ ቅድመ ዝተወሰኑ መዓልታት በቋንቋ ትግርኛ ኣብ ዘመሓላልፍዎ መልእኽቲ ሰላም ህዝቢ ትግራይ ካብቲ ዝሓለፈ ቁስሊ ከይሓወየ ሕዝውን ኣብ ስጋት ኩናትን ጎንፅን ከም ዘሎ ሓቢሮም ኣብ መንጎ ልሂቃን ትግራይ ዝተፈጥረ ዘይምርዳእ ብዘተን ብምርዳእ ክፈትሕዎ ከም ዝግባእ ምሕባሮም ይዝከር ነዙይ ንምጥንኻሩን ኣብ ከተማ አዲስ አበባ ዝርከቡ ተወለድቲ ትግራይን ፈተውቲ ትግራይ ቀዳማይ ምርጫ ህዝቢ ትግራይ ሰላም ይክብሉ ኣብቲ ትማልዕለ ዝተሳለጠ ሰልፊ ድምፆም ኣስሚዖም እዮም بريتوريا وعلي بريتوريا يتكبر علامات تسلفون بمسارات وعلي بريتوريا لعلنة حق نخرجاجة سلام بقصالنة عمتر تجراي نخعسل مخانو التحابرتي تسلفي قاليج يوم يا سلفزي يا معلمو خمسة بمحاورة ميديا وناتوزع لنا ورا الثلاثة مغنياتي زي سلفي تزاجي له اتحادى مزاجي مغنيات ويكع أو تجراي لغني سلفتات نيو مالت لو داقم كينات لاتي بلمس ملكعو لغير له سرعات نيو اسو دون خبر ايو تحادى خا እንደገና ለመንግስት ትግራይውን ተመሳሳሊ መንግስት ትግራይ ሐላፍነቱ ኩዋጻ ወይ ከዓ ግዴቱ ታው ሐላፍነት በብዕል ፕሪቶሪያ መሰረት ንኽዋጻ እዩ እቲ መበጻጽያ ከዓ መንግስት ፌደራልውን ኣብ ክልል ትግራይ ልግበር ለሎ ንሕገወጥ ስራሕቲ ልዕልነት ሕጊ ንኸረጋግጽ ጻውዒት ንምቕራብ እዩ ትግራይ ብዝመጠን ዚ ላብ ዝመድረኽ ዝመጽኡ ለሎ ሕማም ኣሎ ቁስልኒዮ ብዙሕ ጉድኣት ተናግድ እዩ ድሕረጊም ዝሓለፈ ቁስሊ ዝሕከመሉ እምበይ ደጊሙ ላፍቲ ጦርነትቲ ክዓትል ዝኽእለሉ ኩነታት የለይ ሶይ ኣኽለና ንብል ኣብ ሕድሕድ ትግራዋይ ኣምተብ ትግራይ ትሪኦ ዘለኻ ኣብ ዝተፈላለዩ ሚድያታት ኣብ ሶሻል ሚድያ ሓዊሱ ትሪኦ ዘለኻ ናይ ትግራዋይ ድምፂ ሓንቲ እያ ሰላሚ እያ ካብ ኩናት ዝርከብ መኽሰብ ከም ዘየለ ዝሓበሩ እቶም ኣተሓባበርቲ እቲ ዝነበረ ሃዋሃው ሰላም ተመሊሱ ነበርቲ ክልል ትግራይ ገጾም ናብ ልምዓት ንኽመልሱ ዕድል ንኽፍጠር እውን ሓቲቶም እዮም ኣብ ትግራይ ዝተፈጠረ ጦርነት ብዙሕ ሰብ እዩ ጎዲዩ ብዙሕ ሓዘን ሕድሕድ ገዛ እንኳ ኣኩሒ እዩ ሶሱ ደገም ተመሊሱ ክመጽእ ኩሉ ትግራዋይ የሰክፎ እዩ እሞ ካብ ዝተልዓለ እዩ ህዝቢ እዚ ድምፁ መድረኽ ስለለግነ ድምፁ ከስምዕ ብሓደ ብዙ መንገዲ ዝመጽኡ ይለሎ ብዘመንና ንሕና መንእሰይ ክንልወጠሉ ወይ ከዓ ክንሰርሐሉ ላብ ልምዓት ገጽና ናዝረሉ ከምኡውን ህይወትና ማሕበራዊ ኑሮና ክንምስርተሉ ሓዳር ክንምስርተሉ ዝነበረ ዕድመ ብኩናት ተበላሽሎ እንደገና ካብ ኩናት ምንም ትርፊ የለይ ኪሳራ ጥራይ ኩሉ ግዜ ኣብ ኩናት ኣሸናፍን ተሸናፍን ኩሉ ተሳዓሪ እዩ ምክንያቱ ብዙሕ ነገር ስለጥፍ ማለት ስለዚ ንሕና ከዓ ነልምዐሉ ዳግሚ ሕይወት ኣቲና በዓልና ነግግመሉ ዓድናውን ላፍቲ ነበሮ ተሃዋው ተመሊሳ እንደገና ናይ ሰላም ማእኸል ኮይኑ ኩሉ ታብ ትግራይ ልካየድ ነበረ ቅድሚ ሕዚ ናይ ቱሪዝም ናይ ሰላም ሃዋው ተመሊሱ ክኸይድ ባህግና ትመነሰይ እውን ካብ ናበረ ኩናት ካብ ጨና ኩናት ርሒቑ ላብ ዓርሱ ኑሩ ላመሓደረሉ ህይወቱ ዝቕይረሉ ከምኡውን ኢኮኖሚ ገዝኡ ዕብዩ ኢኮኖሚ ሃገሩ ዝዕብየሉ ዕድል እየልብል ኣነ ማለት እዩ ኣብቲ ዝተሳለጠ ሰልፊ ብርክት ዝበሉ ተወለድቲ ትግራይ ዝተረኸቡ እንትኾን ኩናትን ሓዘንን ኣብ ክልል ትግራይ ይኣክል ፖለቲከኛታት ጸገምኩም ብምርዳእ ፍትሕዎ ክብሉ ተሰሚዖም እዮም ኣደ ትግራይ ሓዘን ይኣኽላ መንእሰይ ትግራይ ከዓ ሰሪሑ ቤተሰቡ የመሓዳደር በር ንጦርነት ኣይተፈጠረን ሓዘን በኣና ይኣክል حزن منسي تግራይ ኩላና ጥዕምና የና ዘለና ኣነ ባዕለይ بمكلاكያ በዓል ገዛይ ሲነየ ብሕወሓት ንሽተይ ሓወይ ሲነየ ሓዘን በኣና ይኣክል ዝተረፉ ሕዋትና ሰላም ይርከቡ በቃ ኣነ ሓንቲ ዝተረፈ ኣደ ትግራይ ንብዓት ይኣኽላ ንብዓት በኣና ይትረፍ
يزبل نزق يقبل وجهي يوضع كل علامة أخلنا أيوه بقى يأكل بقى كل نجار من نجاري فتحنا عدو تقرأ أخلا من بعد عدي سابا نبار تقرأ سلام يدلئيو أن أبوتاتنا عدتاتنا دم يأخلهم محازتنا كلهم مهارتنا متعبيتنا يلو يتوديهم لو عد مخادم كاش كعن سألوا لساعاتنا بتحنا يأكل سلام يحش بمن نجاري فتح النا بقى يأكل يو نبت بمن نجاري فتح نجار ليه فتح نجار اللينا بسلام تمخاش خاص مفتحي عدتاتنا أخلن بقى سلام نافقنا نحنا بقى እቶም ተሳተፍቲ ውዕሊ ብሪቶርያ ተግባራዊ ንኽኾን ኣብ ምግባርን ተመዛበልቲ ናብ መረበቶም ክምለሱ ኣብ ምግባር መንግስቲ ኢዱ ንኽእትውን ሓቲቶም እዮም ውዕሊ ፕሪቶርያ ንኽምለስ ከዓ መንግስቲ ኢትዮጵያ ዝኣተወ ቃል ንህዝቢ ትግራይ የተግብር ውዕሊ ፕሪቶርያ ይፈጸመሉ ቃል እዩ ሓውዝ እትወና ዘሎ ውዕሊ ፕሪቶርያ ዘይተፈጠረ እዩ ዝብል ዘለሞ ውዕሊ ፕሪቶርያ ይከበረሉ ቃል ዝኣተወ የተግብረሉ ህዝቢ እውን ሰላም ክረክብ እዩ ውዕል ፕሪቶርያ መንግስቲ ኢትዮጵያ ውዕል ፕሪቶርያ ንኽፍጸም ብደንቢ ብኣጽንዖት ክሰርሕ ክኽእል ንሄዎ ሙሉእ ብሙሉእ ክሰርሕ ክኽእል ንሄዎ ናይ ትግራይ ግዝያዊ ምሕዳር እውን ውዕል ፕሪቶርያ ንኸፍጽም ምክንያቱም እቲ ስልጣን ዝሃቦ ውዕል ፕሪቶርያ ስካዕ ዝኾነ ውዕል ፕሪቶርያ ንኸፍጽም ሙሉእ ብሙሉእ ለይትን ቀትርን ክሰርሕ ክኽእል ንሄዎ ኣብ ትግራይ ዘለው ፖለቲከኛ ናይ ፖለቲካ ሓይልታት እውን ኩሎም ንሰላም ክሰርሑ ክኽእሉ ንሄዎ ፓርቲ ብልጽግና ኣብ መበልኻላይ ስሩዕ ጉባኤኡ ኣብ ቀጻሊ ጠመተ ይውን ምስራሕ ካብ ዘቕመጦም 8 ዋና ጉዳያት ቀጻልነት ዘለዎ ሰላም ምርጋጽ ሓደ እዩ እቲ ፓርቲ ቀጻልነት ዘለዎ መንገዲ ሰላም ምዃኑ ከም ዝኣምን ሓቢሩ መማረጽታት ሰላም ብምጥቃም ሰላም ህዝቢ ንምርጋጽ ከም ዝሰርሕ ካብ ማሕበራዊ ምትእስሳር ገጹ ዝረኸብናዮ ሓበሬታ የመላኽት Africa ሀገራችን አፍሪካ ዛሬ የአፍሪካ ልጆች የሀገራችንን ህልውና ነቅተን ሎምንሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ Who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም? ሃፀይ ሃይለ ስላሴ እዮም ኣሰልጢኖምዎም። ኣብ ቃልሲ ፀረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም? መንግስቲ እዩ። The African Renaissance cannot be realized without bringing about a paradigm shift. ህዳሴ አፍሪካ ብዘይስርቦ ቀስ ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን። The way we see ourselves as Africans. ዓርስና ከም አፍሪካውያን እንሪኦሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾኑ ይግባእ። بعد زينا يغطل حزدما زين عداقام مسمر بابور إتيو جيبوتي عقمي صعنوتو يمحيش كمزلو وانا فصا مسرحتي تكال انجينير تاكل اوما قليصوم تم وانا فصا مسرح بمحوراو ميديوم ابزا محلالف وملغتي ابز حزوان قلقالو تصعنت بابور كاب اندودين عدامان نام موجو دريدا وان سبتان طابياتات مسفح كمزخ عليما جنزيبوم مبلشاو زقاطمو ماشينرتاتن مسارحتاتن بمصقان قطري تنقساقاس بابور كاب شومنت ناب 21 كمون شومنت 292 زنورو قطري مغعازيا ناب 935 كب مبال كم استقال حبيروم بمسارات زي مسمر بابور إتيو جيبوتي عقم صعنوتو يمحيش كم زلو يمغليصوم أب زحلفو شدشتا أوارح كاب استفرالي زفرات لعلي 94 بليون بر راتاوي مكابو منغستي كل الأوروميا عفليتوم مكتل حلافي بيرو كومنيكيشن أوروميا أيت إشاتو سيرنيسا منغستي تكلل أفت عطما سرحن كونتات ساتان شدشتا أوارح عملكيتوم مجلس هيبوم
ብምዃኑ ኣብቲ ክልል ኣብ ዝሓለፉ 6 ኣዋርሕ ካብ ግልጋሎት ግምጃ ቤትን ካልኦት ዘፍራትን ብሓፈሻ ልዕሊ 94 ቢልዮን ብር ተኣኪቡ ኢሎም ምህርትን መፍራይነትን እቲ ክልል ኣብ ምዕባይን ውሕስና ምግቢ ኣብ ምርግጋፅን ኣዋን ዘበነ ምህርቲ 2016-17 ንምህርቲ ካብ ዝተዳለወ 11.6 ሚልዮን ሄክታር መሬት 327 ሚልዮን ኩንታል ምህርቲ ምእካብ እውን ተዛሪቦም ሕዚ ድማ ናብ ዜና ወፃኢ ክሰግር ተመልከቲ ኣብ ኣሜሪካ 10 ሰባት ጽዕነት ኣውሮፕላን ኣብ ግዛኣት ኣላስካ ከም ዝተሰወረት ተሓቢሩ ንብረት መንገዲ ኣየር ቤሪንግ ዝኾነት ኣውሮፕላን ሴስና ካራቫን ካብ ኣናክሌት ዝተባሃለ ከባቢ ናብ ኖም ኣብ ዝተበገሰትሉ እያ ምጥፋኣ ተሓቢሩ ዘሎ እታ ኣውሮፕላን 9 ሰባት ዘሳፈረት ኮይና ብኣብራድነት ሓደ ፓይለት ትጓዓዝ ከም ዝነበረት እውን ተመላኺቱ እቲ መንገዲ ኣየር ሰሙያ በረራ ምስቲ ፓይለት ንመወዳእታ እዋን ዝገበርዎ ልውውጥ ሓበሬታ እቲ ፓይሎት ኩነታት ኣየር መዕረፊ ክሳብ ዝተኻኸለሉ ኣብ ኣየር ንምጽናሕ ምውሳኑ ትማል ቀትሪ ሰዓት 10 ኣብ ዘፍለጠሉ እዋን እዩ ነይሩ እታ ክሳብ ሕዚ ዝጠፈት ኣውሮፕላን ንምርካብ ብኣየርን ብምድርን ኣለሻ እናተኻየደ ምዃኑን ተሓቢሩሎም ግዛኣት ኣላስካ ብዘለዋ ከቢድ ኩነታት ኣየር ምኽንያት ብዙሓት ኣውሮፕላናት ዝተሰወርዋ ግዛኣት ምዃና ይዝረበላ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም 13.4 ሚልዮን ኩንታል ዘመናዊ ድቑዒ ዕድጊት ከም ዝተፈጸመ ሚኒስትር ሕርሻ ኣፍሊጡ ኣብ ክልል ትግራይ ብዳግመ ልምዓት ተፋሰስ ሓወ መሬት ንዝተወደቡ ሓረስቶት ከም ዝተዋሃበ ቢሮ ሕርሻን ሃብቲ ተፈጥሮን እቲ ክልል ገሊጹ ካብ ዜና ወፃኢ ኣብ ኣሜሪካ 10 ሰባት ዝፀዓነት ኣውሮፕላን ኣብ ግዛኣት ኣላስካ ከም ዝተሰወረት ተሓቢሩ ባርከስ ተመልከቲ ማዕድ ዜና በዘይዛዘም ስለምክታልኩም ኣዚና ንመስግን ሰላም